መብዛሕትኡ ግዜ ዝጥቀመሎም ኣብዚ ሕብረተሰብ እዚ ብባህሊ ዝፀንሑ ኣዝዮም ሞራላውያን ዝኾኑ ቓላት እዮም። ብወገንካ ብሕፅር ዝበለ ከመይ ከም ትገልፆም ክትገልፀለይ እሞ በብሓደ ክገልፀልካ ክሓተካ ንስኻውን ክትምልሰለይ ዓቕሊ እትብል ቃል ብምንታይ ምገለፅካ እያ? ብርቱዕ ውሒ ዝመፅእ ጋሻ ውሕድ እዩ ኖኖ ሕጂ እየ መፅእ ብዛ መንገዲ ሕጂ ክሰጉረ እየ እንተበልካ ድሃይሽ ወይስ ሃን ብራሻ ውሕጅ እንዲ ክኸይድ እዩ ምስከደ ብሰላም ደይሓልፍ ዓይነት እያ ተብፅሓካ ፍልጥ እያ ወይ ኮዘካ ይትውሕጅ ፈፂምካ ይትበፅሕና ወይ ካ ቅሩብ ተፀቢያ ትሰግራ ማለት እምነት ናፅነት ይግባአኒ እዩ ዘይበለ ሰብ 30 ዓመት ኣይጋደልን ናፅነት ይግባአኒ እዩ ኣይሪኦ ንኸውን ግን ከም ፀወየ ግን ክብል ኣለዎ እምነት ይባዕሉ ሰብ ናብ ፈጣሪ ዘይኣመነ ሰብ ፀሎት ኣይገብርን እዩ ከይን ዋሃልካ ተስፋ ንዘይትበፅሖ ነገር ኣይትኸዶና ተስፋ ክህልወካ ኣሎ ኩሉ ነገር ምግቢ ይደሊ ማይ ይደሊ ፍጡር ዝኾነ ነገር መንፈስካ ከዓ ወይ ውሽጥካ ከዓ ተስፋ እዩ ዝደሊ ኣይበፅሕን እዩ እንዳበልካ ይተሓኩር ኒኻ ዘይትበፅሖ ነገር ንምንታይ ትሓኩር ንምንታይ ትልሕፀፅ ንምንታይ ትደክም ክበፅሕ ክእል እየ ክገብሮ ይኽእል የልካ ተስፋ ክትገብር ክትክእል ኣለካ ንምንታይ ኣነ ክብል ኣብ ደርፍታት ብዙሕ ግዜ ረቑሖ ከዓ ኣብኡ ከሎ ርድእ ክኸውን ማለት እዩ ሕልና ናይ ውሽጢ ሕጊ እዩ ንይ ናይ ደገ ሕጊ ኣሎ ቤት ፍርዲ ትረኽቦ ኣብ ጋዜጣ ውፅእ ኣብ ኩሉ ውፅእ እዚኣ ተዘይ ጌርካ ከምዚ ክንገብረካ ዓይነት መፅእ ማለት እዩ ናይ ውሽጢ ሕጊ ከዓ ኣሎ ግድን ዘይፀሓፍ ብውሽጣካ ሕማቅ ስማዕካ ተዘይ ጌርካ ዩ ዝኣስረካ ሰብ ክህሉ ክእል ከይህሉ ክእል ምክንያቱ ገለገሊኦም ትገብሮም ጌጋታት ምናልባትም ብሕጊ ኣይሕትቱ ንኾኑ ንሓልዮት ክምልከቱ ክእሉ ተካልእ ሕማቅ ከይስምዖ ክምልከቱ ክእሉ ንምንታይ ኣነ ዘይደለኽዎ ወይ ኣነ ክረኽቦ ዘይደሊ ነገር ካልእ ሰብ ረክብ ክትብል ትኽእል ናይ ውሽጢ ሕጊ ብሓፈሽ ናይ ውሽጢ ሕግን ናይ ደገ ሕግን ኩሉ ሓደ ይኮነን ኩሉ ከዓ ይሕትትን እዩ ገሊኡ ይሕትት ገሊኡ ከዓ ብውሽጢካ ብሕልናካ ትሕትት እምበር ኣይትሕትትን ሕልና ናይ ውሽጢ ሕጊ እዩና ፍቅሪ ኩሉ ነገር ኣብርሃም ንሰማዒት እዝኒ ብዝምእዝ ቃናን ንተለሃይወኒ ብዘበራብር ፍሉያት ርመታትን ዜማታትን ናይ ምድራስ ብልሂ ዝተዓደለን ክኢላ ዘያሚ እዩ ነይሩ ዜማታት እውን ክቃነዩ ኣብ መብዛሕትኡ ግዜ